ሓበራዊ ሰገነት ንብራኸ ጽባሕ ኢትዮጵያ። ሓደ ሰብ ኣብ ልዕሊ ሓደ ዓብዪ መዝገብ ዝጸሓፎ ጽሑፍ ፍሒቕኻ ኣብ ልዕሊኡ ንኽትጽሕፍ ክትፍትን ከለኻ ስርዝ ድልዝ ይበዝሕ እሞ ተነባብነቱ ይጠፍእ። ኣብዚ ዓብዪ መዝገብ በብሽምና ኽታምናን ንጽሕፈሉ ቦታ ምድላው ግን ኩሉ ብንጹር ዝንበበሉ ዕድል ይፈጥር። ዕማም ኮሚሽን ሃገራዊ ዘተ እውን እዚ እዩ። ከም ሰፊሕ መዝገብ ኣብ እንትረአ ሃገርና ነፍሲ ወከፍና ብጽሒትናን መንነትናን ብስምምዕ እንጽሕፈሉን እንንበሉን ገጽ ምድላው። እዚ ምንባብ ወይም ሰነያ ኣብ ታሪኽ መንታ መንገዲ ንኽትርከብ ሃገርና ናብ መስመር ስምምዕን ሰነያን የእትዋ። ንዘመናት ዝነበርናላ ሃገር ኣብ ጽኑዕ መሰረት ንምትካል፣ ዘላቒ ሰላም ንምህናጽን ሓበራዊ ዕድልና ብሓባር ንምውሳንን ካብ ዝሓለፈ ጉድለት ተማሂርና ናይ ጽባሕ ሓጓና ንምምላእ ዘኽእለና ቦታ በጺሕና ኣለና። እዚ ሰዓት እዚ ናይ ኲናት ዘይኮነስ ናይ ዘተ፣ ናይ ውልቀ ዘይኮነስ ናይ ኩለ ኣካታትነት፣ ናይ ጠመንጃ ዘይኮነስ ልዕልና ሓሳብ ዝነግሰሉ ናይ ታሪኽና ወሳኒ መዋእል እዩ። ኮሚሽን ሃገራዊ ዘተ ኢትዮጵያ መላእ ህዝቢ ኢትዮጵያ ብሃንቀውታ ክጽበዮ ዝጸንሐሉ ኣብቲ ጉባኤ ሃገራዊ ዘተ ዝዘተየሎም ሸሞንተ ዓበይቲ ሃገራዊ ኣጀንዳታት ዕላዊ ገይሩ ኣሎ። እዞም ኣጀንዳታት እዚኦም ረቂቕ ሓሳባትን ልሂቃትን ምሁራንን ጥራይ ኣይኮኑን፣ እኳ ደኣ ሱር ዝሰደደሉ ፖለቲካዊ፣ ማሕበራውን ኢኮኖሚያውን ሕቶታት ዝሓዙ ድምፂ ህዝቢ እዮም። እቲ ኮሚሽን ነዞም ኣጀንዳታት ዕላዊ ምግባሩ ንዘመናት ሃገርና ከናውፁ ዝጸንሑ ፍልልያት ሓሳባት ብስልጡን መንገዲ ብምፍታሕ ናብቲ ዝቕጽል ብሩህ ምዕራፍ ንምስግጋር ዘኽእሉ ስንቅታት ተስፋ ጽባሕ እዮም። ኢትዮጵያ ንዘመናት ዘይተፈለይዋ ማሕበራውን ፖለቲካውን ቅልውላዋት መበገሲኦም ኣብ ሓበራዊ ዝኾኑ ሃገራዊ ዓምድታት ስምምዕ ዘይምህላው እዩ። ፍልልያት ብሓይሊ ንምፍታሕ ዝተግበሩ ፈተናታት ኩሎም ዘላቒ ሰላም ካብ ምምጻእ ንላዕሊ ቅርሕንቲ እንዳውረሱና ከም ዝመጹ ናይ ቀረባ ግዜ ተዘክሮና እዩ። እዚ መሰረታዊ ጸገምና እዚ ብሓባር ንምፍታሕ እዩ ኮሚሽን ሃገራዊ ዘተ ብኣዋጅ ተጣይሹ ስርሑ ዝጀመረ። ቀንዲ ዕላማ ምጥያሽ እቲ ኮሚሽን እውን ካብ ላዕሊ ናብ ታሕቲ ዝጸዓኑ ኣጀንዳታት ልሂቃን ፖለቲካ ካብ ምቕባል ካብ ታሕቲ ናብ ላዕሊ ዝመጽእ ሓቃዊ፣ ኣሳታፍን ንኹሉ ዝሓቆፈ ድምፂ ህዝቢ ማእኸል ዝገበረ ኣጀንዳ ንምቕራጽ እዩ። እዞም ዕላዊ ዝተገበሩ ኣጀንዳታት ውፅኢት ጻዕርን ጽንዓትን ብዙሓት ኣዋርሕ እዮም። እቲ ኮሚሽን ኩሎም ክልላትን ክልቲኦም ምምሕዳር ከተማታትን ማለት እውን ኣዲስ ኣበባን ድሬዳዋን ተበጻሒ ብምግባር ልዕሊ 200,000 ዜጋታት ብቀጥታ ኣዘራሪቡን ኣዛትዩን እዩ። እዚ መስርሕ እዚ 130 ሚልዮን ስብጥርን ድሌትን ህዝቢ ኢትዮጵያ ዘገናዘበ ክኸውን ከሎ፣ ኣብ መወዳእታ ድማ ንህዝቢ ወኪሎም ዝመጹ ኣስታት 4,000 ተወከልቲ ካብ ዝቕጽል 8 ሓምለ ጀሚሩ ኣብዞም ኣጀንዳታት እዚኦም ብዕምቆት ንምምኻር ቆጸሮ ሒዞም ኣለዉ። ሓበሬታታት ንምእካብ ዝተጠቐመሎም መንገድታት እውን ዘመናውን ባህላውን ስልትታት ዝተኸተሉ እዮም ነይሮም። ብኣሽሓት ዝቑጸሩ እታወታት ብኢሜይል፣ ብፖስታ፣ ብስልክን ብማሕበራዊ ሚድያን ዝተኣከቡ ክኾኑ ከለዉ፣ እዚኣቶም ድማ ብውፅኢት ኣካዳሚ መጽናዕትን ፖሊስን ተደጊፎም ብጥንቃቐ ተፈቲሾምን እዮም። እዞም ተፈልዮም ዝመጹ ሸሞንተ ዓበይቲ ኣጀንዳታት ቀጻሊ ህልውና ኢትዮጵያ ዝውሰነሎም ዓምድታት እዮም። ኣጀንዳ ሓደ ጉዳይ ህንጸት ሃገር ዝምከረሉ እዩ። ኣብ ኣጀንዳ እዚ ጉዳያት መንነት ይምርመሩ፣ ሓበራዊ ታሪኽና እንታይ እዩ ዝብል ሕቶ ይምዘን። ተረኻት ዘምጽኡልና ቅርሕንታትን ይፍትሑ። ኣብ ህንጸት ሃገር ሓበራዊ መረዳእታ ብምፍጣር ትማሊ ንጽባሕ ብዝጥዕም ምዕራፍ ዓጽዩ መጻኢ ብሓባር ንምስጋር ዘኽእል መበገሲ እዩ። ኣጀንዳ ክልተ መንግስታዊ ውዳበን ቅርጽን ፖለቲካዊ ውክልናን ስርዓተ መረጻን ዝረኣየሉ ክፍሊ እዩ። እዚ ኣጀንዳ እዚ ንቕድሚት ሃገርና ብስርዓት ፌደራሊዝም ወይስ ብምንታይ ዓይነት መንግስታዊ መሓውር ክትምራሕ ኣለዋ ንዝብል ሕቶ ይምልስ። ክፍፍል ስልጣን፣ ሚዛን ፖለቲካ፣ ብሄርን ዜግነትን፣ ከምኡ እውን ኩሉ ዜጋ ድምፁ ብትኽክል ዝስምዓሉን እሙን ዝኾነ ስርዓት መረፃ ከመይ ክዝርጋሕ ከም ዘለዎ ዝውስን መሓውራዊ ሕቶ እዩ። ኣጀንዳ ሰለስተ እንተሪእና ድማ ጉዳይ ምምሕዳር ከተማታት ፌደራል ዝኾና ኣዲስ ኣበባን ድሬዳዋን ዝረኣየሉ እዩ። ምምሕዳራዊ ውክልና ከተማታት ኣዲስ ኣበባን ድሬዳዋን ሕቶታት ዋንነት ረብሓን ንዓመታት መበገሲ ወጥሪ ፖለቲካ ኮይኖም ጸኒሖም እዮም። እዚ ኣጀንዳ እዚ ኣብ ዙርያ እተን ከተማታት ዘለዉ ድሌታትን ሕግን ማሕበራውን ብዘላቕነት ብምፍታሕ ውሑስ ልምዓትን ድሕንነትን ንምርግጋጽ ዝዓለመ እዩ። ኣጀንዳ ኣርባዕተ ድማ ጉዳይ ሃይማኖት ዝዘተየሉ ክፍሊ እዩ። ኢትዮጵያ ኣብነት መበገስን መርኣያ ተኸባቢርካ ምንባርን ብዙሓት ሃይማኖታትን እኳ እንተኾነት፣ በብግዝኡ ዝለዓሉ ሃይማኖት ተንከፍ ቅርሕንታት ስግኣት ሰላም ክኾኑ ተራእዮም እዮም። እዚ ዘተ እዚ ተዓጻፍነት ሃይማኖት፣ ምፍልላይ መንግስትን ሃይማኖትን ግደ ትካላት ሃይማኖትን ብንጹር ንምቕማጥ ዝሕግዝ እዩ። ኣጀንዳ ሓሙሽተ ንርአ። ጉዳይ ህንጸት ትካላት፣ ልዕልና ሕግን ሰብኣዊ መሰላትን ዝጠመተ እዩ። ነጻ፣ ዘይሻራውን ድልዱላት ትካላት ከም ቤት ፍርዲ፣ ሓይልታት ጸጥታ፣ ንኮሚሽን ሰብኣዊ መሰላትን ዝበሉ ትካላት እንተዘይተጠናኺሮም ልዕልና ሕጊ ክኽበር ኣይኽእልን። እዚ ኣጀንዳ እዚ ኣብ ሰናይ ድሌት ውልቀ ሰባት ዝተደረኸ ዘይኮነስ፣ ኣብ ድልዱል ትካላዊ ኣሰራርሓ ዝተመስረተት ዲሞክራሲያዊት ሃገር ንምፍጣር ዝግበር ማሕበራዊ ምስግጋር እዩ። ኣጀንዳ ሽዱሽተ፣ ጉዳይ ማሕበራውን ኢኮኖሚያውን ከምኡውን ጉዳያት ሓረስቶትን ኣርባሕትን ይምርምር። ዓንዲ ሕቶ ኢኮኖሚ ሃገር ዝኾኑ ሓረስቶትን ኣርባሕትን ሕቶታት ዋንነት መሬት፣ ፍትሓዊ ክፍፍል ሃፍትን መሰረተ ልምዓትን ኣለዎም። እዚ ኣጀንዳ እዚ ፍትሓውነት ኢኮኖሚ ብምርግጋጽ ድኽነት ንምንካይ፣ መዓልታዊ ህይወትን መነባብሮ ህዝብን ንምምሕያሽን ዝሕግዝ ጉዳይ ህልውና እዩ። ኣጀንዳ ሸውዓተ፣ ግዕዝይና፣ ሙስናን ሰናይ ምምሕዳርን ዝምልከቱ ጉዳያት ዝምከረሉ ክፍሊ እዩ። ግዕዝይና ሃገር ከም ፍልሖ ዝበልዕ ለበዳ እዩ። ሰናይ ምምሕዳር ምስኣን ድማ ኣብ መንጎ ህዝብን መንግስትን ዘሎ እምነት የጥፍእ። ነዚ ጉዳይ እዚ ከም ቀንዲ ኣጀንዳ ሒዝካ ምጉዓዝ ተሓታትነትን ዝሰፈነሉ ግልጽነትን ዘለዎ ስርዓት መሪሕነት ንምዝርጋሕ ዘኽእል ታሪኻዊ ዕድል ይህብ እዩ። እቲ ናይ መወዳእታን ሻምናይን ድማ ኣብ ህንጸት ሰላም ንምዝታይ ዝዓለመ እዩ። ሰላም መሰረት ኩሎም ነገራት እዩ። እዚ ኣጀንዳ እዚ ጎንጽታት ብዘላቕነት ምእላይ፣ ምፍታሕ ዕጥቅን ተዋጋእቲ መሊስኻ ምጥያሽን፣ ከምኡ እውን ኣብ ማሕበረሰብ ዕርቂ ብምውራድ ዳግም ናብ ኲናት ዘይምለስ እሙን ሰላም ዘንግሱ ስልትታት ዝሕንጽጽ እዩ። ሃገራዊ ዘተ ብሕታዊ ጉዳይ እቲ ኮሚሽን ኣይኮነን። መረጋገጺ ዓወት ተሳትፎ ኩላትና እዩ። ፓርትታት ፖለቲካ ካብ ፖለቲካዊ ዘይሻራውነትን ጉጅላውን ረብሓታትን ንህልውና ሃገርን ዕድል መጻኢ ወለዶን ቀዳምነት ክህቡ ኣለዎም። ሲቪል ማሕበራት ድማ ድምጺ ንዘይብሎም፣ ንዝተገለሉን ድኹማት ዝኾኑን ክፋላት ማሕበረሰብ ድምጾም ናይ ምቅላሕ ግደኦም ክዋጽኡ ይግብኦም። ትካላት ሃይማኖት መንፈስ ዕርቂ፣ ይቕሬታን ሕውነትን ኣብ ውሽጢ እቲ ኣዳራሽ ዘተ ክነግስ መንፈሳውነትን ሞራላውን ደገፎም ኣዝዩ የድሊ። መራኸብቲ ሓፋሽ ንኸይዲ እቲ ዘተ ብስምዒት ሓላፍነትን ሚዛናውነትን ብምውዛዕ ኣገዳስነትን ብስለት ሓሳብ እቶም ኣጀንዳታትን ንህዝቢ ብምርኣይ ትጽቢት ይግበረሎም። ምሁራትን ተመራመርትን እውን እቲ ዘተ ብስምዒት ዘይኮነስ ብፍልጠት፣ ብምኽንያታውነት፣ ብመርትዖን ዝተመስረተ ክኸውን ዝሕግዙ ውጽኢት ምርምር ብምቕራብ ነቲ መስርሕ ኣብ ምቕልጣፍ ወይም ታሪኻዊ ሓላፍነት ኣለዎም ማለት እዩ። ብተወሳኺ ዓለም ለኸ ማሕበረሰብ እውን ንህዝቢ ኢትዮጵያን ነዚ ታሪኻዊ መስርሕ እዚ ግቡእ ክብሪ ብምሃብ ካብ ዝኾነ ዓይነት ዘየድልን ኣሉታውን ኢድ ኣእታውነትን ወጻኢ ክቑጠቡ ይግብኦም። ጸገማት ኢትዮጵያ ደቃ ብዘካየድዎ ዘተን ስምምዕን ጥራሕ ዝፍታሕ ምዃኑ ክፈልጡን ክድግፉን ይግብኦም። ኢትዮጵያ መኺራ፣ ዘኪራን ተዛትያን ናብቲ ዝቕጽል ዝሓሸ ምዕራፍ ከም ትሰጋገር ምንም ዘጠራጥር ነገር የለን። ካብ 8 ሓምለ ጀሚሩ ንዝካየደ 4000 ወከልቲ ህዝቢ ዝሳተፍሉ ዝዋዕላ ሃገራዊ ዘተ ዝበጽሕዎም ውሳነታትን ዘቐምጥዎም ኣንፈታትን ኣብ ቐጻሊ ዕድልን ጉዕዞን ኢትዮጵያን ወሳንን ታሪኻውን ስጉምቲ ዘምጽኡ እዮም። እዞም ኣጀንዳታት ዕላዊ ምዃኖም ዘርእየና ሓደ ዓብዪ ሓቂ ኣሎ። ንሕና ኢትዮጵያውያን ፍልልያትና ኣብ ዙርያ ጠረጴዛ ናይ ምፍታሕ ብስለትን ዓቕምን ከም ዘለና፣ ንዓለም እነርእየሉ ሓድሽ ወጋሕታ ቀሪቡ ኣሎ። ኣብ ውሽጢ ቅርሕንቲ ትማሊ ተቐሪብና ኣይንተርፍን፣ እኳ ደኣስ ሎሚ ብነካይዶ ዘተ ጽባሕ ብሩህ ክንገብሮ ኢና።